ጽምዋ የፍቅሬያ ብዝኽርና ፍቆት ርሑቕ ኣብ ዝገሸሉ ዝኒ ለሓሳባት ኣውሪደ ዘደይበሉ ስቕ ዝብሎ ሰባት ካብ ሰባት ርሒቐ ሰብ ጸሊአ ይኮንኩን እንታይ ደኣ ንጽምዋ የፍቅሬያ በይነይ ክኸውን ከለኹ ፍሉይ ባህታ እዩ ዝስማዓኒ ምብዳል ይኮንኩን ካሓደ እውን ኣይኮንኩን ብዝተኻእለኒ መጠን ተኸባቢርካ ምንባር ይኣምን እየ ሰባት ብዛዕባይ ንጽቡቕ ይኹን ሕማቕ ዝብልዎ ኣብ እዝነይ እምበር ኣብ ክብረይ ስለ ዘይበጽሕ ፍጹም ቅጭጫ ይብለኒን ኣነ ከም ኣነ ኮይነ ክነብር ዝደሊ ብዙሕ ሓጎስ ተዓደለ ኣይኮንኩን ኣብ ጭንቀት ውዒሉ ዝሓድር ሰብ እውን ኣይኮንኩን ከም ሰብ ስሕቕ ከም ሰብ ድማ ይነብዕ ኣብዛ ሃርጋፍ ሃብታማት ጥራይ ዝውርዋ ዓለም ስለ ዝነብር ብዙሕ ጽድቅን ሓጢኣትን የጓንፈኒ ንኹሉ ብሰለይ ክወፆ ድማ እየ ዝፍትን ብዙሕ ዘብለጭልጭ ነገር ኣይማርኸንኒ ንኣብነት ምልክዕቲ ጓል ንልቢ ወዲ ትሰልብ እያ ዝብል ብሂል ኣሎ ንዓይ ግን ኣይንታየኒ መምዘኒ ደቂ ሰባት ብእተውፅኦም ሓሳባት ምንጥቀመሎም ውሽጣዊ ጸጋታትን እምበር ብደጋዊ ነገራት ጥራይ ዝምዘኑ ይኮኑን ክሳብ ዝጸበቐት እንተጸበቐት ስነ ምግባር ዘይብላ ጓል ኩሉ ምሳኣ ክሓድር እምበር ምሳኣ ክነብር ዝምነ ዳርጋ 0% እዩ እዚ ግን ጽቡቓት ለባማት የለዋን ማለት ኣይኮነን ዓይንኻ ዝመረፆ ዘይኮነ ልብኻ ዝመልኣልካ ምረፅ ንምባል እያ በይንኻ ምንባር ተላመድ እዞም ሎሚ ብዘይካኻ ይንበልዕ ናይ ንሰትን ዝብሉኻ ሰባት ጽባሕ ብዘይ ምኽንያት ገዲፎምኻ ክኸዱ እዮም ስለዚ እቲ ንሰባት ዘፍቅር መጀመርያ ገዛእ ነብሱ እዩ ዘፍቅር ንበይንኻ ምዃን ኣይትጽላእዮም ብዛዕባኻ እንታይ ይውረለ ዘይኮነ ኩነታት ህይወትካ ኣብ ከመይ ኣሎ ክትመዝን ፈትን ሕማቅ ቃላት ካብ ኣፍካ ይተውፅእ ንፀወታ ኢልካ ጎኑ ድኹም ዓርክኻ ይትህረም ክብርታትካ ሓልዎም ሰባት ከይብሉን ኢልካ ካብ ድሌታትካ ይትትረፍ ዝሓሰብካ የፈጽም ዕጉስኩን ምስትውዓል ድማ ይሃልወካ ብኩሉ ሰብ ክትፍቶ ይትጻዕር ንነብስኻ ከም ትፈትዋ ጥራይ ኣረጋግጸላ ፍርሓት ይሃልኻ ምስ ኣምላኽካ ይትባትኽ ተቆጣዕ ግን ተመላስኹን ቂምታ ቀታሊ እዩ ስለዚ ሓዳኩን ብዝኾነ ሰብ ኣይትመራሕ ንሓደ ፈጣሪ ጥራይ ተኣዘዝ ንዘይተኣምነሉ ነገራት ንሰባት ክትሕጉስ ኢልካ እውን ሕራይና ይትብል እምቢ ኣይከውነን ምባል ተላመድ